ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀረ፣ ኮሜዲ ድራማ፣ ዕላላት ዋዛ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንሎሚ ምስ ሻምፒዮን ኣፍሪቃ ሄኖክ ሙሉብርሃን ዘካየድናዮ ሓጺር ዕላል ብመልክዕ ሕቶን መልስን ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቢኒ ብርኪ ሓጺን ሎሚ ዝነገሰ፣ ጽንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። እዚ ዓመተ ስፖርት ንፈለማ ግዜ ኣብ ደረጃ ወርልድ ቱር ምስ እትነጥፍ ጋንታ ኣስታና ብምዃን ውድድራትካ ዘካየድካላ ዓመት እያ። ኣብዚ ዓመት ድማ ምስዛ ጋንታ ብምዃን ኣብ ዝተፈላለዩ ውድድራት ተሳቲፍካን ዝተፈላለዩ ዓወታትን ኣመዝጊብካ ውድድርካ ዛዚምካ ኣለኻ። ብሓፈሻ ሄኖክ ነዚ ዓመተ ስፖርት ከመይ ይግምግማ? ሄኖክ፣ ልክዕ እዩ፣ እዚ ዓመት ናብ ደረጃ ወርልድ ቱር ትሳተፍ ጋንታ ኣስታና ዘጸንበርኩላ ዓመት እያ። ኣብ መፈለምታ ናይ ዓመተ ስፖርት ኣብ ቱር ኣልኡላ ዘጋጠመኒ መስበርቲ ንጽቡቕ ኣጀማምራይ ብኣሉታ ጸልይዎ እዩ። ንሓደ ወርሕን ሰሙንን ዝኣክል ካብ ብሽክለታ ተኣልየ። ነቲ ብጽቡቕ ጀሚረዮ ዝነበርኩ ብቕዓት ነጥበ መቐይሮ ኮይኑኒ እዩ። ካብኡ ቀጺለ ኣብ ጂሮ ዲ ኢታልያ ዙር ካታሎንያ ተሳቲፈ። ብሓፈሻ ኣብዚ ዓመተ ስፖርት ኣብቲ ዝበዝሐ ናይ ወርልድ ቱር መለክዒታት ዘለዎም ውድድራት ብምስታፍ ሰፍ ዘይብል ተመኩሮ እየ ደሊበ። እቲ ዝለዓለ ናይ ዓበይቲ ውድድራት ድማ ተኻፊለሉ እየ ይብል። ኣብ ከተማ ኤልዶሬት ኬንያ ኣብ ዝተኻየደ ሻምፒዮን ኣፍሪቃ ንሳልሳይ ግዜኻ ኣከታቲልካ ዘውዲ ሻምፒዮን ኣፍሪቃ ደፊኻ ኢኻ። ኣብዚ ውድድር ክትሳተፍ ምዃንካ ኣብ 0 ሰዓት እዩ ተሓቢሩካ። ነቲ ዝቐረበልካ ሕቶ ከመይ ተቐቢልካዮ? ጋንታኻ ኣስታናኸ ነቲ ኣብ ምዉት ሰዓት ዝቐረበ ሕቶ ሃገራዊት ጋንታ ኤርትራ ከመይ ተቐቢላቶ? ሄኖክ፣ ዓመታዊ ናይ ሻምፒዮን ኣፍሪቃ ፕሮግራማት ንጹር ኣይኮነን። ጋንታይ ኣብቲ ውድድር ክትሳተፍ ካብ ፈለሙ ድሌት ነይርዋ እዩ። ሃገራዊ ፌደሬሽን ብሽክለታ ኤርትራ ድማ ብናይ ውሽጢ ሃገር ተቐዳደምቲ ክሳተፉ እዮም ወዲኦሞ ነይሮም። ድሒሮም ግን ኣብቲ ውድድር ንሃገረይ ክውክል ጻውዒት ቀሪቡለይ። ኣብ ውዱእ ሰዓት ድማ ንጋንታ ተሓቢርዋ። ነተን ኣብ ቅድሚት ዝነበራ ክልተ ናይ ክላሲክ ውድድራት ሰሪዞም ድማ ነታ ናይ ከተማ ውድድር ሻምፒዮን ኣፍሪቃ ክሳተፍ ኣፍቂዶምለይ ሰዲዶምኒ። ኣብታ ናይ ክሮኖሜተር ጸወታ ክጻወት ድሌት ነይሩኒ እዩ። ይኹን ግን ድሒሩ ስለ ዝተሓበረኒ ናብታ ናይ ከተማ ጥራይ ክሳተፍ እየ ናብ ኬንያ ተጓዒዘ። ክልተ ዓበይቲ ናይ ክላሲክ ውድድራት እናሃለዉካ ኢኻ ነቶም ጸወታታት ሰሪዝካ ናብ ሃገራዊት ጋንታ ኤርትራ ተጸንቢርካ። ንሻምፒዮን ኣፍሪቃ ክትዕወተሉ ማዕረ ክንደይ ርእሰ ምትእምማን ስለ ዝነበረካ ኢኻ ነቲ ውሳነ ወሲድካዮ? ሄኖክ፣ ክብሪ ሻምፒዮን ኣፍሪቃ ንሳልሳይ ዓመተይ ክዕቅቦ ይደሊ ነይረ እየ። ጋንታይ እውን ነጥቢ የድልያ ነይሩ። ንኽዕወተሉ ርእሰ ምትእምማን ነይሩኒ ክብለካ ኣይክእልን እየ። ኣብ ጽቡቕ ቁመና ግን ነይረ እየ ክብለካ እደፍር። መብዛሕትኦም ኣብ ደረጃ ወርልድ ቱር ዝነጥፉ ተቐዳደምቲ ኣብ ናይ ኣፍሪቃ ውድድራት ክሳተፉ ልሙድ ተርእዮ ኣይኮነን፣ ሰሓቲ ዘጋጥም እዩ። ንስኻ ግን ኣብ ደረጃ ወርልድ ቱር እናነጠፍካ ኢኻ ኣብ ኣፍሪቃ ንዝካየዱ ውድድራት ክትሳተፍ ጸኒሕካ። ናይ ወርልድ ቱር ተጻዋታይ ክነስኻ ኣብ ናይ ኣፍሪቃ ውድድራት ምስታፍ ክብርኻ ዘጉድል ዶ ኣይኮነን? ሄኖክ፣ ሻምፒዮን ኣፍሪቃ ልክዕ እዩ፣ እዚ ናይ ሓደ ኣህጉር ጸወታ እዩ። ነዚ ውድድር ድማ ባዕልኻ ኢኻ ተልዕሎን ተትሕቶን። እቲ ካልእ ጸወታታት ካልእ ክኸውን ይኽእል እዩ። እዚ ግን ክብሪ ኣለዎ። ንዓኻ ማለት ኣብ ኣፍሪቃ ሻምፒዮን ኮንካ ናይ ኣህጉርካ ሻምፒዮንነትካ ኣፍልጦ ዝህብ ማልያ ለቢስካ ውድድራትካ ከተካይድ ልዑል ክብሪ እዩ ዝህበካ። ብሓፈሻ ኣብ ከምዚ ዝኣመሰለ ውድድራት ምስታፍ ክብርኻ ዘበርኽ ደኣ እምበር ክብርኻ ዘትሕት ኣይኮነን። ኣብ ናይ ጽርግያ ውድድር ሻምፒዮን ኣፍሪቃ ሃገራዊት ጋንታ ኤርትራ ንዝበዝሐ ሚእታዊት ናይቲ ጸወታ ኣብ ትሕቲ ቁጽጽራ ኣውዒላቶ። ከም ትዕዝብተይ ድማ ኣጥቂዕካ ክትዕወተሉ ትኽእል ዝነበረ ውድድር ኮይኑ ይስምዓኒ። ስለምንታይ ኢኻ ንጉጅለ ሒዝካ ክትውዕል ወሲንካ? እዚ ሪስክ ዶ ኣይኮነን? ሄኖክ፣ ንዓይ በቲ ዝነበርክዎ ክልቲኡ የርብሓኒ ነይሩ። ኣብ ጎነይ ዝነበሩ ደቂ ጋንታይ ዝተኣማምን ብቕዓት እዩ ነይርዎም። ኣነ ድማ ነታ ግሩፖ ኣኪበያ ክውዕል፣ ኣብ መወዳእታ ኪሎ ሜተራት ንዝካየድ መጥቃዕትታት ባዕለይ ክሽፍኖ፣ ኣብ መወዳእታ ንዝግበር ቮላታ ድማ ባዕለይ ክገብር እዩ መምርሒ ተዋሂቡኒ። ልክዕ ድማ እቲ ኣብ ኣኼባ ናይ ጋንታ ዝተዘራረብናሉ ኣብ ባይታ ክንትርጉሞ ክኢልና። ኣብ ናይ መወዳእታ ኪሎ ሜተራት ብዙሕ መጥቃዕትታት ይካየድ ነይሩ። ካብታ ጉጅለ ነጢረ ድማ ናብታ ዝሃደመት ግሩፖ ተሓዊሰ። በታ ዝነበርክዋ ድማ ነታ ቮላታ ጀሚረያ ማለት እዩ። ንዝሓለፉ 3 ዓመታት ዘውዲ ሻምፒዮን ኣፍሪቃ ዝደፋእኻ ናይ ፈለማ ተቐዳዳማይ ኢኻ። እዚ ክብረ ወሰን እዚ ነቲ ኣቐዲምካ ከተካይዶ ዝጸናሕካ ጻዕርታት እንታይ ትርጉም እዩ ዝህቦ? ንቐጻሊኸ እንታይ ሓላፍነት እዩ ከሰክመካ? ሄኖክ፣ ን3 ዓመታት ኣከታቲለ ነዚ ክብሪ ክበቅዕ ቀሊል ኣይኮነን። ልክዕ ሎሚ ዓመት ንሳልሳይ ግዜ ክዕወተሉ ድሌት ነይሩኒ እዩ። ፈጣሪ ሓጊዙኒ ድማ ንሳልሳይ ዓመተይ ወሲደያ። ኣብ መጻኢ ድማ ከምዚ ናተይ ዝተረፉ ተቐዳደምቲ ታሪኽ ክሰርሑ እየ ዝምነ። ጋንታኻ ኣብ ወሳኒ መድረኽ እያ ናብ ሻምፒዮን ኣፍሪቃ ክትከይድ ፈቒዳትልካ። ንዓኣ እውን ነጥቢ የገድሳ ነይሩ እዩ። ሻምፒዮን ኣፍሪቃ ምስ ኮንካ ዝሃበትካ ግብረ መልሲ ከመይ ነይሩ? ሄኖክ፣ ጋንታይ ነቲ ውድድር ብቐጥታ እዮም ተኸታቲሎሞ። ሓላፊ ናይ ጋንታና ኣሌክሳንደር ቪኖኩሮቭ ቀዲሙ ናይ እንቋዕ ሓጎሰካ መልእኽቲ ጽሒፉለይ። እቲ ዝረኸብክዎ ውጽኢት ነታ ጋንታ ዓቢ ሓገዝ እዩ ነይሩ። ብዓወተይ ዝተሓጎሱ ኩሎም ሓለፍቲ ጋንታና ድማ ኩሎም ናይ ዮሃና መልእኽቶም ሰዲዶምለይ እዮም። ቅድመኻ መርሃዊ ቅዱስ ኣብ ኣስታና ዝነበረ ኤርትራዊ ተቐዳዳማይ እዩ። ንስኻ ናይ ፈለማ ኤርትራዊ ኣባል ኣስታና ኣይኮንካን። እታ ጋንታ ኣብ ኤርትራውያን ተቐዳደምቲ ዘለዋ ኣጠማምታ ከመይ ትርእዮ? ሄኖክ፣ እቲ ሕቶ ናይ ዕድል ምርካብ እዩ። ዝኾነ ኤርትራዊ ዕድል እንተረኺቡ ጋንታ ዘይረኽበሉ ኣብነት የለን። ስለዚ እቲ ካባና ዝድለ ንተቐዳደምትና ዕድል ምሃብ ጥራይ እዩ። ኣብ ሻምፒዮን ኣፍሪቃ ካብ ዝተኻፈለት ሃገራዊት ጋንታ ብሽክለታ ኤርትራ ብዘይካኻ መብዛሕትኦም መንእሰያትን ኣብ ውሽጢ ሃገር ዝወዳደሩ ተቐዳደምቲ እዮም። እዞም ተቐዳደምቲ ኣብ ሻምፒዮን ኣፍሪቃ ዘርኣይዎ ቁመና ከመይ ትገልጾ? ኣብዚ ናትኩም ደረጃ ንኽበጽሑኸ እንታይ ስራሕ እዩ ክጽበዮም? ሄኖክ፣ ናይ ውሽጢ ዓዲ ብሓፈሻ ብፍላይ ድማ ኣብ ሻምፒዮን ኣፍሪቃ ምሳይ ኣብ ጎነይ ዝነበሩ ተቐዳደምቲ ኣዝዮም ንፉዓት እዮም። ተካእቲ እውን እዮም። ከምቲ ኣቐዲመ ዝበልኩኻ እቲ ዕድል እንተ ተኸፊቱሎም ሰናፍ ዝበሃል ተቐዳዳማይ የለን በሃሊ እየ። ካብኦም ዝድለ ጻዕሪ እዩ። እቲ ዕድል ኣብ ሰዓቱ እንተረኺቦሞ ድማ ተስፋ ይገብር ኣብዚ ናትና ደረጃ ዘይበጽሕሉ ምኽንያት ኣይረኣየንን። ተቐዳደምትና ናይ ፕሮፌሽናል ዕድል ንኽረኽቡ ናይ ግድን ዲና ንማሕበር ቅድድም ብሽክለታ ዓለም UCI ክንጽበ? ብውልቅና ተቐዳደምትና ናይ ፕሮፌሽናል ዕድል ክረኽብሉ ዝኽእሉ ባይታ ንምፍጣር ከም ሃገር ክንገብሮም ዘለና ነገር ኣሎ ዶ? ሄኖክ፣ ልክዕ እዩ፣ ነቲ ብUCI ዝመጽእ ዕድል ጥራይ ክንጽበ የብልናን። ኣብ ኣፍሪቃ ኣብ ዝካየዱ ውድድራት ብሉጽ ደረጃታት እንተ ደኣ ኣመዝጊብካ ናብ ፕሮፌሽናል ደረጃ ዘይትሰግረሉ መንገዲ የለን። ናብ ኮንቲነንታል ዝመጽእ ዕድላት ክኽፈተሎም ጥራይ እዩ ዘለዎም። ልክዕ ኣብ ሰዓቱ ናብቲ ደረጃ ከይዶም ብመንገዲ ኮንቲነንታል ናብቲ ደረጃ ክድይቡ ጸገም ዝበሃል የብሉን። ብUCI ጥራይ ዝመጽእ ዕድል ነቲ ዕድል ጸቢብ እዩ ዝገብሮ። ክልተ ሰለስተ ሰብ ጥራዮም ንዓመት ዝህቡ። ስለዚ እቶም ተካእቲ ኣብ ናይ ኮንቲነንታል ክሳተፉ ዕድል እንተረኺቦም እቲ መንገዲ ኣዝዩ ሓጺር እዩ። ኣብ ዝሓለፉ ክልተ ዓመታት ኣብ ጂሮ ዲ ኢታልያ ኢና ኣብ ግራንድ ቱር ክትሳተፍ ርኢናካ። ዝቕጽል ዓመተ ስፖርት ኪንዮ ጂሮ ዲ ኢታልያ ኣብ ቮልታ ስጳኛ ወይ ኣብ ቱር ዲ ፍራንስ ክንርእየካ ንኽእለሉ ዕድላት ከመይ እዩ ዝመስል? ሄኖክ፣ ናተይ ዘሎ ውጥን ኣብ ቱር ዲ ፍራንስ ወይ ድማ ኣብ ቮልታ ስጳኛ ምስታፍ እዩ። ኣብ ወርሒ ታሕሳስ ናብ ካምፕ ምስ ኣተና ምስ ጋንታይ ክንዘራረብ ኢና። ኣብ ቮልታ ወይ ድማ ኣብ ቱር ዲ ፍራንስ ክሳተፍ ድልው እየ። ዝቕጽል ዓመተ ስፖርት ድማ ካብቲ ዝነበረኒ ብቕዓት ወሲኸ ብጽቡቕ ጀሚረ ብዓወታት ክዛዝማ በዓል ምሉእ ተስፋ እየ። ኣብ ዝሓለፉ ክልተ ሰለስተ ዓመታት ኣብ ኣህጉር ኤስያ ኣብ ዘካየዱ ውድድራት ኣድማዒ ኮንካ ክትወጽእ ተዓዚብናካ ኢና። እቲ ምስጢር ዓብላልነትካ ኣብ ኣህጉር ኤስያ እንታይ ይኸውን? ሄኖክ፣ እቲ ምኽንያት ንዓይ ኣይርድኣንን እዩ። ኣብ ኣህጉር ኤስያ ጽቡቕ ዝኾነ ውጽኢት እየ ዘመዝግብ። ኣብ ኤስያ ዝካየዱ ውድድራት ካብ ናይ ዝሓለፉ ዓመታት ብዝያዳ እናበዝሑ ይመጹ ኣለዉ። ምስጢር ጽቡቕ ውጽኢተይ ኣብ ኤስያ እዚ ክብለካ ኣይክእልን እየ። ገለ ደገፍቲ ሄኖክ ናይ ግዜ ተቐዳዳማይ እዩ ዝብሉ ኣለዉ። ገለ ድማ ሄኖክ ናይ ቅጽበታዊ ውድድር ተቐዳዳማይ እዩ ዝብሉ ኣለዉ እሞ ነዞም ክልተ ወገናት እንታይ ኢልካ ምዓረቕካዮም? ሄኖክ፣ ንዓይ ኣብ ጋንታይ ዝወሃበኒ ሓላፍነት ኦልራውንደር ፓንቸር ዝበሃል ተቐዳዳማይ እዩ። ንኹሉ ዘማልእ ተቐዳዳማይ ማለት እዩ። ብዝያዳ ግን ኣብ ሓጺር ዝቑጽራ ጉጅለ ዝግበር ቅጽበታዊ ውድድር ካብ 50 ክሳብ 60 ተቐዳደምቲ ዝሓዘት ጉጅለ ክገብር ይኽእል እየ። ናይ ሓሙሽተ ክሳብ ሽዱሽተ መድረኻት ኣብ ዘሎ ውድድር እውን ንብጫ ማልያ ክወዳደርን ክዕወትን ይኽእል እየ። ዝመጽእ ወርሒ ታሕሳስ ብኣዳለውቲ ላ ትሮፒካል ኣሚሳ ቦንጎ ዝዕደል ሽልማት ብሉጽ ተቐዳዳማይ ኣፍሪቃ ክዕደል እዩ። ዝሓለፈ ዓመት ነዚ ሽልማት ንስኻ ኢኻ ተዓዊትካሉ። ሎሚ ዓመትከ ነዚ ሽልማት ክዕወተሉ ዝኽእል ኩሎም ረቋሒታት ኣማሊኤዮም ኣለኹ ትብል ዶ? ሄኖክ፣ ኣነ ይኹን ካልእ ኤርትራዊ ነቲ ሽልማት ተዓዊትሉ ንዓይ ኩሉ ሓደ እዩ። ጥራይ ካብ ኤርትራዊ ተቐዳዳማይ ክትወጽእ የብላን። በቲ ዘሎ ረቋሒታት ድማ ካብ ኤርትራዊ ተቐዳዳማይ ትወጽእ ኮይና ኣይትስምዓንን እያ። መብዛሕትኦም ዓበይቲ ተቐዳደምቲ ንክስቶ እናረኣኹ እየ ዓብየ ክብሉ ይስምዑ እዮም። ሄኖክከ ናትካ ኣርኣያ ወይ ሞዴል መን እዩ? ሄኖክ፣ ካብ ናይ ደገ ኣብ ናይ GC ንኣልቤርቶ ኮንታደር እየ ዘድንቕ። ኣብ ቅጽበታዊ ውድድር ድማ ንእንግሊዛዊ ማርክ ካቨንዲሽ እየ ዝፈቱ። ሄኖክ፣ ሕጂ ንዕረፍቲ ኢኻ ናብ ሃገርካ ተመሊስካ ዘለኻ። ናይ ዝቕጽል ዓመት ካላንደርካ እንታይ እዩ ዝመስል? ሄኖክ፣ ዝመጽእ ዓመት ኣበየናይ ውድድራት ኢና ክንርእዮ? ሄኖክ፣ ሕጂ ናይ ፈለማ ውድድራትካ ጥራይ ኢኻ ትንገር። ኣብ ወርሒ ታሕሳስ ናብ ጋንታይ ምስ ተጠርነፍኩ እየ ካላንደረይ ክፈልጥ። ኣብ ፈለማ ግን ኣብ ኣውስትራልያ ወይ ድማ ኣብ ዙር ኣልኡላ ክሳተፍ እዩ መደብ ወጺለይ ዘሎ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ብወገነይ ሰላም።